ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ባህግና ቲቪ? ንሎሚ ኣብ ባህግና ቲቪ ከም ሓታታይ፣ ከም ተዋሳኣይን ካልእ ንጥፈታትን ኮይኑ ንዓኹም ዝተፈላለየ ትሕዝቶታት ከቕርበልኩም ዝጸንሐ ንባዕሉ ተሓታታይ ጌርና ከነቕርበልኩም መሪጽና ኣለና። ዮሃንስ ሃብተገርግሽ፣ ጆን ሜራ። ኣብዚ ሎሚ እነካይዶ ቃለ መሕተት ንሱ ሓታታይ ደይኮነ፣ ንሱ ባዕሉ ተሓታታይ ኮይኑ እዩ ክቐርብ። ተሓታታይ ኮይኑ ክቐርብ ፍቓደኛ ብምዃኑ ፈለማ ብሽም ተኸታተልቲ ባህግና ቲቪ ነመስግኖ። ጆን ሜራ፣ እንቋዕ ተሓታታይ ኮይንካ ዶ? ኣየናይ ይጥዕም፣ ሓታታይ ዶ ተሓታታይ? ኣነ እኳ ምስቲ ናይ ኮርስ ገለ ዝወሰድክዎ ናይ ጋዜጠኛ ገለ ከም ሓታታይ ክኸውን ደስ ዝብለኒ። ተሓታታይ ይኸብድ ዶ? ተሓታታይ እወ፣ ከቢድ፣ ኣውጻያ ስሬኻ ብክሳድካ ኣውጻያ እንድያ። ሓታታይ ግን ኩሉ ግዜ ጽቡቕ እዩ። ንዑስ ዕዳ የብሉን እኮ ብዙሕ። እቲ መላሳይ ግን ኩሉ ግዜ እቲ ተባህሎ ክሓትት ኣለዎ፣ ክምልስ ኣለዎ። ኣብ ውሽጡ ዘሎ ነገር ተበርበረ ወይ ዘይፈልጦ ወይ ከዓ ኣብ ግምት ዘይጸንሐ ከዓ ክምልስ ስለ ዝኽእል እሱ ከዓ ቁሩብ ክብድ ይብል እዩ። ጽቡቕ። ምናልባት ኣነ ብወገነይ ካብ ተመኩሮይ እንድዒ ኣይዝከረንን። 17 ዓመት፣ 18 ዓመት ሓታታይ እምበር ተሓታታይ ኮይነ ይፈልጥን እየ እሞ፣ ዳሕራይ ምስ ወዳእና እዚ ቃለ መሕተት ክትዕለኒ ኢኻ። እስከ እንታይ እንታይ ከም ዝጥዕም ማለት እየ። ብደይ ቃል ዓለም ክትዕለኒ ኢኻ። ሓደ መዓልቲ ከዓ ንሓተካ ኸውን። ጽቡቕ፣ ተስፋ ገብር። ወሸለ። ኣነ ከዓ ጽቡቕ ገይረ ስለ ዝፈልጠካ ኣብቲ ናይ ረድዮ ኣብቲ ካልእ ስራሓትካ ገለሲ ሓደ መዓልቲ ከምኡ ዕድል ተዘጓንፈኒ ክንደይ ምተሓጎስኩ። ጽቡቕ። እስከ እንሻላህ ንዑ ድኸውን ግዜ ይመጽእ ይኸውን። ጽቡቕ። ብዝኾነ ጆን ሜራ ፈለማ የቐንየልና። ቀልጢፍና ናብ ሓታታይን ተሓታታይን ኣቲኻ እሞ ነዚ ተሓታታይ ንክትኸውን ፍቓደኛ ስለ ዝኾንካ ብሽም ተኸታተልቲ ባህግና ቲቪ የመስግነካ። የቐንየልና፣ እንቋዕ ደሓን መጻእካ። ጽቡቕ፣ ቴንክ ዩ ተስፋልደት ሓወይ። ኣነ እውን ከምዚ ኣብ ብዙሕ ብፍላይ ኣብቲ ማሕበራዊ ሚድያ ሓደ ሓደ ግዜ ናቱ ከምዚ መሻሎ ተዝሕተት ገለ ገለ ኣሎ፣ ርእይቶታት ኣሎ። ሕጂ ምስ ከምኡታት እዩ ከዓ እቲ ዋላ ምስቲ ባህግና ቲቪ እቲ ምርድዳኣት ካልኦት ዘለዉ ከምዚ ግበር ገለ ዝብሉኻ ግን እቲ ምርጫ እዩ ንሱ ኮይኑ ሓደ ሓደ ግዜ ከዓ ምስቲ ሕብረተሰብ ብዘይካ በቲ ስክሪን በቲ ጽሑፋት እንታይ ትመስል ተዕለልካ እውን ጽቡቕ እዩ። ንዓኻ ከዓ ክብረት ስለ ዝኾነ እቲ ናቶም ደገፍ፣ እቲ ናቶም ርእይቶ፣ እቲ ናቶም ጽቡቕ ሓሳባት ሲ ሞራል ስለ ዝኾነ። ጽቡቕ። ስለዚ ክንጅምር ኢና ማለት እዩ። ጽቡቕ፣ ንጀምር። ተዳሊኻ ኣለኻ ተሓታታይ ንምዃን? ኣነ ተዳልየ እየ፣ በቃ ዝዓቕመይ ተዳልየ ኣለኹ። ጽቡቕ። እስከ ኣነ ሓደ ዝገርመኒ ነገር ኣሎ፣ ጆን ሜራ። ኩሉ ግዜ ክንሓትት ከለና ሲ ምስጋናስ ኣብ መወዳእታ ነምጽእ። ኣብ ዝተፈላለየ ኣጋጣሚ ሕራይ ምስ ስራሕኻ ከተመስግን ገለ ናቱ መስርዓት ወይ ናቱ ኣገባብ ክህልዎ ይኽእል ይኸውን። ኣብ ቃለ መሕተት ግን ኣነ ኩሉ ግዜስ ኣብ መወዳእታ ምስጋና ነቐርብ። እዚኣ ግን ክግምጥላ ደልየ ኣነ። መን እዩ ብምስጋና ይትጀምሩ ዝበለና? ስለዚ ንዓኻ እንታይ ክብል ኢለ ክሓተካ እየ፣ ቀዳመይቲ ሕቶ ይመስለካ። ከተመስግኖም ትደሊ መጀመርያ ኢለ ክሓተካ እየ። ጽቡቕ እዩ። ከም ዝጸንሐ፣ ካብ ነዊሕ እዋን ከም ዝጸንሐ ኣብ ረድዮ ኹን ኣብ ገለ ኹን ሓደ ንነብስኻ ኣፋሊጥካ ደሓር ናብቲ ስራሕ ምስ ከድካ መወዳእታ እሞ እንታይ ኣሎ ክትብሎ ትደሊ፣ እንታይ ከተመስግን ትደሊ ከም መዛዘሚ ተወሲዱ እዩ። ብኸምኡ ሲ ሓደ ቅርጺ ሒዙ እዩ። ሕጂ እንተገልቢጥካዮ ከዓ ጽቡቕ ሓደ ሓደ ናይ ባዕሉ ቅዲ ናይ ኮነልካ፣ ንባዕሉ ከዓ ጽቡቕ እውን ወላ ሓንቲ ይኮነ። ብምስግና ካብ ሓደ ቀንዲ ሲ ንኣምላኽ ከምዚ ኢልና ክንራኸብ ካብ ምምስጋን ንላዕሊ ዝዓቢ የለን። ኩሉ ባርኾት ማለት እኮ እዩ። ክትባረኽ ከለኻ ኣብ መኣዲ ኣቦኻ ወይ ዝኾነ እቲ ካባኻ ዝዓበየ ይባርኸልካ። ጽቡቕ ነገር ማለት እዩ። በቃ ባሪኽካ ሽዑ ትበልዕ። ሕጂ ከዓ እዚ ከዓ ዳርጋ ባርኾት እዩ። መጀመርያ ንኣምላኽ ከተመስግኖ ኢኻ። ናብዚ ደረጃ እዚ ከምዚ ኢልካ ደው ክትብል ከተመስግን፣ ብድሕሪኡ ኢኻ እቶም ንዓኻ ዘዕበዩኻ ማለት እዩ። ስለዚስ ብምስጋና እንተተጀመረ እውን ከምዚ ይረጉድ እዩ። ኣይጽላእን እዩ። ኣይጽላእን እዩ። ጽቡቕ፣ እሞ መስግን። ኣነ መጀመርያ ዘመስግኖ እግዚኣብሔር ኣምላኽ ከምዚ ኢለ ስጋብ ሕጂ ካብ መሳቶይ ካብ ብዙሕ ነገር ሓዊ ወፂና፣ ናብቲ ዝደልዮ ጥበብ ደስ ዝብለኒ ካብ ቆልዓይ ዝምነዮ ነበርኩ። ናብኡ ከምዚ ኢለ ደው ክብል፣ ከምዚ ኢለ ክነፍዕ፣ ከምዚ ዝገበረ እግዚኣብሔር ኣምላኽና ምስጋና ኣብጽሓዮ። ብድሕሪ እዚ ክብርቲ በዓልቲ ቤተይ ኣስካሉ መስፍን ኩሉ ካብ ዘለዋ ግዜ ኩሉ በቃ ኩሉ ንዓይ ከምዚ ኢለ ዝያዳ ክነፍዕ ዝገበረት፣ ኣጆኻ ትብለኒ፣ ብዛዕባይ ትሓስብ፣ ብዛዕባይ ኩሉ ነገር ትገብር፣ ኣዝየ ዘኽብራን ዝፈትዋን በዓልቲ ቤተይ ኣስካሉ መስፍን ከመስግን ምስ ደቀይ ማለት እዩ። ብድሕሪኡ ስድራ ቤትካ እዮም ከም ቀንዲ። ስድራ ቤት ኩሉ ግዜ እዮም ብዛዕባይ ዝሓስቡ። ካብ ቆልዓይ ከዓ ይርእዩኒ ነይሮም እዮም ከመይ ከመይ። ከመስግን እንተኾይነ ከዓ መጀመርያ ወላድየይ ሃብተ ገርጊሽ ኣፍደዮም ኣዝዩ እዩ ዝፈትወኒ። ከም ኩሎም ኣሕዋተይ ከዓ ማዕረ እዩ፣ እንታይ ይበሃል፣ ከምዚ እቲ ፍቕሩሲ ይፈልጦ እዩ። በቃ ፈታዊ ደቂ እዩ። ኣዝዩ ንፉዕ እዩ። ውዕይ ይብል እዩ፣ ተፃዋታይ እዩ። ግን ንዕኡ ኣመስግኖ። ብድሕሪኡ ክልተ ኣዴታት ከ ኣለዋኒ። ንፉዓት ኣዴታት ኣለዋኒ። ክልተ ኣዴታት? ክልተ ኣዴታት ኣለዋኒ። እዘን ክልተ ኣዴታት ከዓ ህይወት ሃብተ ብርሃነ፣ ከምኡ እውን ኣብርሃፅዮን ሃብቱ ነጋሲ፣ እዚአን ኣብ ህይወተይ ፅልዋ ዘለወን ኣዴታት እየን። ኣይተረዳእንን ጆን ሜራ። ህይወት ሃብተ እታ ንዓይ ዝወለደት እያ፣ ናይ ሓቀኛ ኣደይ ማለት እዩ። ኣብርሃፅዮን ሃብቱ ከዓ እታ ንኣሕዋተይ ዝወለደት ኣማይ ተመናይ ኣደይ። በቃ ካብቲ ንእሽተይ መፂአ፣ ካብ ስድራ ክትመፅእ ከለኻ፣ ነስመራ ክትመፅእ ከለኻ፣ ካብኡ ኣትሒዙ ፅቡቅ ጌራ ተቐበለትኒ፣ ፅቡቅ ጌራ ካብኦም ደቃ ከይፈለየት ተራ ኣለዋ በቃ ኣብ ህይወተይ። ብዛዕባይ ፅቡቅ ትዛረብ፣ ዋላ ንዓዲ ተከሌዛን ገለ መለ ክንከይድ ከለና፣ ወዲ መን እዩ እዚ ብርሃፅዮን ትንእዶ ቆልዓሲ እንታዋይ እዩ እንዳተባሃልኩ እየ ዓብየ። ከምዚ እናነኣደትኒ፣ ዋላ ምሻሎ ኣመፃፅኣይ፣ ዋላ ኣንፈተይሲ ትፈልጥ ነበረት። ፃዕረይ፣ ድኻመይ ገለ ክትፈልጥ ሰብ እያ። እቲኣ ኸዓ ኣዴኻ እያ፣ ወላዲትካ እያ። ወላዲትካ ኩሉ ግዜ ናይ ወላዲት ነገር ትፈልጦ ኢኻ። ከምዚ ንዓኻስ ህይወትካ እያ። በቃ ኣብ ዝለዓለት ደረጃ ክትበፅሕ ትደሊ ሰብ እያ። ናይ ብሓቂ ዕድለኛ ኢኻ። ስለዚ እዚኦም ካልእ ብድሕሪኡ እቲ ናይ ኣዕሩኽትኻ፣ መተዓብይትኻ፣ ምሳኻ ዝዓበዩ፣ ኪኒኡ ከዓ ናብቲ ሰራዊት ምስ ኣተኻ ከዓ እቶም ቀንዲ ከም ሰብ ከም ቅርፂ ዘተሓዙኒ እቶም ኣዕሩኽተይ እዮም። ኣዕሩኽተይ ኣዝዮም ንፉዓት እዮም። ኩሎም ከዓ ማሕበራዊ ህይወት ዝፈልጡ እዮም። በቃ ካብ መስተ፣ ካብ ገለ መለ ገለ ውፅእ ዝበሉ ለባማት እዮም። ኣብቲ ኣሃዱ ከዓ፣ ኣብቲ ክፍለ ሰራዊት 17 ዝነበርናዮ ከዓ፣ ኣብኡ ከዓ ከም በቃ ቅርፂ ዘተሓዙኒ እዮም። ዋላ ግጥሚ ተደልየስ ሓሳባት ሒዞም መፂኦም፣ ከምዚ ኢልካ ዘይትገጥም ወይ ከዓ ከምዚ ዘይትገብር እናበሉ ዝዕበዩኒ እዮም። ኣዝዮም ንፉዓት እዮም። እዚኦም ከዓ ዘመስግኖም ማለት እዮም። እቶም መተዓብይተይ፣ እዞም ናይ ኣሃዱ ናይ ገድሊ ኣዕሩኽተይ፣ እዞም ሕጂ ዘለዉ ከዓ ኣብቲ ዘለኽዎ ኣሃዱ ከዓ ኣጆኻ ዝብሉኒ። ኣልኣሚን ዓሊ ሙስ ብዙሕ ተራ ዘለዎ ስለ ዝኾነ ብጣዕሚ እየ ዘኽብሮን ዘመስግኖን። ብሓፈሻ ከዓ ንህዝቢ ኤርትራ፣ ንኩሉ ደጋፊና፣ ኣብ ደገ ዘሎ፣ ኣብ ውሽጢ ዘሎ፣ ብዛዕባና ዝሓስብ፣ ኣጆኹም ዝብለና፣ ወላ ሓንቲ ከም ዘይብልና ፈሊጡ ሞራል ዝሽልመና፣ ነዚ ከዓ የመስግኖ እየ። ፅቡቅ። እንቋዕ ምስጋና ጀመርና እታ ጆን ሜራ። ፅቡቅ እዩ፣ ፅቡቅ እዩ። ባርኾት ማለት እዩ። ብፅቡቅ ትጅምር። ፅቡቅ፣ ፅቡቅ። ድሓርስ ኣይትሕይለንን ኢኻ ማለት እዩ። እስከ ፅቡቅ፣ ምናልባት ሕጂ ከምዚ ጆን ሜራ ነዊሕ ዓመታት ኢና ንፋለጥ፣ ብሓንሳብ እውን ኣብ ድምፂ ሓፋሽ ኤርትራ ብሓንሳብ ኮይንና ሰሪሕና ኢና። ኣብ ኩሉ ጉዕዞኻ ይፈልጠካ እየ ማለት እየ። ንኩሉ ክንዝርዝሮ ምናልባት ግዜ እውን ኣይከኣኽለናን እዩ ማለት እየ። ንተኸታተልትና እውን ከይነሰልችዎም ምናልባት ነዊሕ ከይንሕዞም ናብቲ ዝያዳ ናብ ግዝያዊ ነዚ ሕጂ ዘሎ እዋናዊ ክብል እየ። ብኡ ዝያዳ እንዳመጻእኩ እየ ክኸይድ፣ ዳሕራይ ናብቲ ናይ ቀደም ክምለስ እየ። ኣብዚ እዋን እዚ ኣብ ውሽጢ ሃገር ይኹን ኣብ ደገ በዛ መዓልታዊ ኣብ ቴሌቪዥን ኤርትራ እንታይ ኢለ ድማ ጥምተካ? ተረዲኤ ኣለኹ፣ ሕቶኻ ከምዚኣ ኢለ ክጥምተካ። ጽቡቕ። ብእንዳ ዝማም ክጅምር። ብፍላይ ኣብ ውሽጢ ሃገርን ኣብ ደገን እንዳ ዝማም ሲትኮም ኣዝያ ጽቡቕ ተቐባልነት ረኺባ ዘላ ስርሓት እያ እሞ፣ እስከ ብኣ ክንጅምር ኢና፣ እስከ ብኣ። ልዕሊ ኩሉ ብኣ ትፍለጠላ እታ ሰሓቕ እያ። እስከ ብታ እንዳ ዝማም ዘላ ሰሓቕ ሓንሳብ ድያ ተመሊኣ ወይስ ቀጻሊ ኢኻ ተደጋግማ? እታ ሰሓቕሲ ኣይትፈልያን ኢኻ፣ ናይ ኣብዚኣ ዘላ ኣብቲኣ ዘላ ንጽባሒታ ድሕሪኣ ኣይትፍለን እያ ፈጺማ። ሓንሳብ ድያ ተመሊኣ ስኢላ ትኣቱ ዘላ ኣብቲ ቪድዮ ዋላ ቀጻሊ ኢኻ ትስሕቓ? ኖ፣ ኖ፣ ሕጂ ቀጻሊ እየ ዝስሕቓ። ኣብ ነፍሲ ወከፍ እየ ዝስሕቓ። እንተዘይስሒቐ ከማን ባዕላቶም እቶም እንዳ ዝማም ካብቲ ደራሲ ጀሚርካ ሰሓቕ እባ እትወላ እትወላ እዮም ዝብሉ። ሕጂ ምሻሉ ትርጉማ ወይ ከዓ እቲ ናታ ጽባቐ ገለ ምስ ፈለጠሲ ከም ስርዓት እዮም ዝከታተሉኒ። በቃ ሓደ ነገር ምስ ወዳእኹስ ጥራሕ ከይትበዝሕ ገለ እዮም ዝከታተሉ እምበር ሓደ ነገር ምስ ተወደአስ በቃ ብድሕሪኡ ኣብላ ከምዚ ሰሓቃ እዮም ዝብሉ። ስለዚ ናተይ ኮይናስ ዋላ ድሮ ኣብ ካልእ ህይወት ከማን ከምዚ ከተጸግመኒ ጀሚራ እያ። ስለዚ ትደጋገም እያ እምበር ሓንቲ ኣይኮነትን። ኖ ኖ፣ ሓንቲ ኣይኮነትን፣ ሓንቲ ኣይኮነትን በቃ። እስኪ ሓንሳእ እሞ ስማዓኒ ጆን ሜራ። ሓደ ሰብ እዚ ኣንታ ብምሕር ክትብል እዚ ክትጠርጥ ኢኻ ሓደ መዓልቲ ከምኡ ኢሉኒ። ክንደይ ትሕይል እያ ገለ ኢሉ፣ ግን ጽብቕቲ እያ። ሕጂ ክብላ ሕጂ እስከ በለልና እሞ ንዝክራ። እስኪ ተመጽያትለ እያ ምናልባት ምስቲ ሙድ ገለ እንድያ ትመጽእ። ትመጽእ ልክዕ። ገለ እያ ትብል። ብጣዕሚ ኢኻ ክትሕይል መዓት እያ። እዚ ብምሉእ እዩ ዝስምዓካ እዚ በቃ ከምዚ ብሓይሊ ኢኻ ተውፅኦ። ሓቁ እዩ፣ ክትጠርጥ እውን ትኽእል ኢኻ ተበዚሑ። ሕጂ ከምዚ ግን በቃ ክስሕቅ ከለኹስ ኩሉ ኣካላተይ ገለ መለ እዩ። ከምዚ ኖርማል ሰሓቕ ኣይኮነትን። ቀላል ሰሓቕ ኣይኮነትን። እወ፣ ከምዚ ምሻሉ ከምዚ ኢልካ ትስሕቓ ገለስ ኣይኮነትን። ብሓይሊ እየ ዘውፅኦ። እንደገና ብምሉእ እዩ ዝስምዓኒ በቃ ከምዚ ጭዋዳታትካ ገለ ዝመዓናጦይ ገለ ዝስምዓኒ በቃ ኣብ ገለ ክትበዝሕ ከላ። እስከ ኣብኡ ዘላ ሳውንድትራክ ጥዕምቲ እንድያ። እታ ሳውንድትራክ ኣብኡ ዘላ ጥዕምቲ እያ። ንዓይ ከም ተስፋልደት ከኣኒ ናተይ ርእይቶ እዩ። ማዕረ እታ ሳውንድትራክ እያ እታ ሰሓቕካ ትምቅረኒ። ማዕሪኣስ ደስ ትብለኒ፣ ከም ሙዚቃ ዳርጋ ሙዚቃ ኮይና እያ ትስምዓኒ ንዓይ ትምቅረኒ እሞ ንሳውንድትራክ ዝኸውን ሰሓቕ ከተዳሉ ትኽእል ዲኻ? ሓደ ሰብ ሲ ከምኡ ኢሉኒ፣ ሪንግቶን ባ ግበረለይ ክገብራ ደልየ ኢሉኒ። ሕጂ ክትከውን ትኽእል እያ። ከመይ ዓይነት ትኸውን እቲ ናይ ሳውንድትራክ ኣብቲ ቪድዮ ዝኣቱ ገለ መለ ብዙሕ ካልእ መለክዒ ህልዎ ክኸውን ኣይፈልጥን፣ ግን ዋላ እንታይ ይበሃል ኣብ ሪንግቶን ሕጂ ምኾነት ጽቡቅ ጌርካ ኣብ ስቱድዮ ገለ መለ ኢኻ ክትከውን ትኽእል እያ። ናታ መለለዪ ክትገብራ ግን እቲ ሓላፍነት ናና ኣይኮነን። እቲ ወዲ ንፉዕ እዩ፣ ተመስገን ኤዲተር ንፉዕ እዩ። ከመይ ይሪኦ ገለ መለ ብዙሕ ኣይፈልጥን፣ ግን ብምልእታ እቲኻ ምነውሐት ዶ ወይስ ከመይ ትኸውን ኣይፈልጦን ኣይግምትን። ግን ኣነ ግን ነዊሕ ክስሕቕ ዋላ ክስእል ምኽኣልኩ። ምኽኣልካ። ኣብ ሪንግቶን ሕጂ መሊእኻ ከምዚ ስቱድዮ ጽቡቅ ጌርካ ክትከውን ምኽኣለት። ኣይፈተንካዮን ግን? ኣይፈተንኳ። እስከ ኣብ ሓንቲ ክፋል ወይ ኣብ ሓንቲ ኤፒሶድ ንበል እሞ ክንደይ ግዜ ትስሕቕ ትኸውን ብገምጋምካ ጆን ሜራ? ብዙሕ፣ ብዙሕ። ምክንያቱ እንታይ ሲልካ ምስ ተተ ምስ ተራኸብካ ተተ ናይ ባዕሉ ኣለዎ። ምክንያቱ ሕጂ ንሕና ከም ጽባቐ ከም ሓንቲ ነገር ምስ ተወስደት፣ ተተ ድዩ ወይ ሓደ ነገር ወይ ከዓ ሓንቲ ሲን ምስ ወዲእኻ ምስ ወዳእኻያ ከም መዕጸዊት፣ ኣነ ዘለኹኻ ተኮይነስ ከም መዕጸዊት ኮይና በቃ እሞ ብሰሓቅ ወዳእያ እዩ ዝብለና እቲ ደራሲ ወይ ዳይሬክተር። ሕጂ ከም መዕጸዊ በቃ ኣብ ነፍሲ ወከፍ ሲን ኣነ ዘለኹዋ ሲ ከም መዕጸዊ በቃ ትራጀዲ ዝበሃል ወይ መዕጸዊ እዩ። እስከ ከምዚ ዘጉሂ ነገር እውን ብዙሕ ኣየበልና። ተኣሪምካ ወይ ገለ ስለ እትኸዶ እቲ ስራሕ ሕጂ ኣብኡ ከም መዕጸዊት እያ ኩሉ ግዜ ትብል። ዋላ በቃ ደሓን በዓ ዕጸዋ እንዶ ገለ መለ ትብል። ሕጂ እሱ ጥራይ ዘይኮነ ከዓ ክንበሃሃል ከለና ብዙሕ ግዜ ትበሃል ኢኻ። ኣንቲ እንታይ እያ እዚኣ ድፍጭ ተልካስ ድሕሪኡ ትስሕቕ። ሕጂ ከምኡ ዓይነት እዩ። ሕጂስ ብዙሕ እዩ፣ ልዕሊ ክንደይ ክብለካ እየ፣ ብዙሕ እዩ። 18 ወይ 20 ፔጅ እዩ እቲ ሓደ ምርኢት ሲ ክንዱ እዩ። እዚ ማለት ከዓ ስጋብ 12 ሲን ገለ ዝበፅሓሉ ኣሎ። ሕጂ ክንድኡ ኣሎ ማለት እዩ። ሕጂ ዋላ ክንድኡ 12 ሲን ንስኻ ኣይትረአ፣ ሽዱሽተ ተተራኢኻስ ሽዱሽተ ግዜ ጥራይ ዘይኮነ ኣብ ነፍሲ ወከፍ ሓደ ሲን ዘሎ ዝርርብ ኣብኡ መስሓቕ ኣሎ። ኣሎ። ስለዚስ ብዙሕ እዩ። ኣብ መወዳእታ ደኣ ምንታይ ኢልካ ትደክም? ንሳ ውድቕ ትብል ከላ ድራማ ውድቕ ምስ ኣበልኩ ወዲእኹም ኣለኹም ምስ በልካስ ኣብ ምንታይ ትደክም ትኸውን ጆን ሜራ? ብፍላይ ነዊሕ እዩ እቲ ናተይ ዘረባ። እቲ ኣነ ዝዛረቦ ምስ መስፍን ብፍላይ ነዊሕ እዩ። ሕጂ ወዲእኻ ገለ መለ እታ ሲን ምስ ከድካ የድክመካ እዩ። ምክንያቱ ገሊኡ ብሓይሊ ኢና ዝዛረቦ፣ ገሊኡ ሰሓቕ ኣለዎ መዛዘሚኡ። ብፍላይ ሕጂ ስሒቐ ክውድእ ከለኹ ረሸሽ ይብለኒ በቃ። ትደክም ምሻሎ እዋይ ማእቶት ገለ መለ እየ ዝብል። ሕጂ ከምኡ ኣሎ እምበር። ብኸመይ መፅያ ጆን ሜራ እዛ ሰሓቕ እዚኣ? ኣነ ምሳይ ነዊሕ ዓመታት ብሓንሳብ ሰሪሕና ኢና ኣብ ድምፂ ሓፋሽ እሞ ከምኡ ኢልካ ክስሕቕ ርእየካ ኣይፈልጥን እየ። እወ፣ ሕጂ እንታይ እዩ ኣብቲ ኤኒወይ ናብ እንዳ ዝማም ንክመፅእ ቢንያም ፍስሃፅዮን ብብዙሕ ኣብቲ ጋዜጣታት ገለ ንራኸብ ንዓይ እንታይ ይበሃል እዩ በቃ ከምዚ በቃ ንዓይሲ በቃ ክበፅሕ ከም ዝኽእል ኣብ ሓደ ደረጃ ክበፅሕ ከም ዝኽእል ኣብ ዝረኸበኒ እዩ ዝዛረበኒ በቃ ካብቲ ፅሑፍ ጀሚርካ ማለት እዩ። በቃ ኣለካ ዋላ ስታንድ ኣፕ ኮሜዲ ወይ መፅሓፍ ከነመርቕ ከለና ኣናውንሰር ገለ ክኸውን ከለኹ በቃ ኣብ ዝኾነ ነገርሲ ኣሎ በቃ ቦታ ጥራሕ ሓደ መዓልቲ ወይ ብመንገደይ ወይ ብገለ ከምዚ ምሻሎ ኣብ ዝለዓለ ክትበፅሕ ኢኻ ገለ በቃ ኣብ ዝኾነ ገፀይስ ይርእየኒ ነይሩ በቃ። ሕጂ ናቱ ድራማ እንዳሓሰብና ከለና ኣጋጣሚ ምስ ናይ ኣብቲ እንዳ ዝማም ምቅያር ናይ ሰባት ምስ መጸ ንጆን ሜራ ኢሉ እሱ ምስ በለ፣ ኣጋጣሚ ከኣ መምህር ጠዓመ ፈልጠኒ እዩ፣ ሳሙኤል እዩ ብዙሕ ዘይፈልጠኒ እምበር፣ መምህር ጠዓመስ ፈልጠኒ እዩ። ስለዚ ስለ ዝፈልጠኒ፣ ኣብቲ ስራሓት ኣብ ገለገለ ስለ ዝፈልጠኒ፣ ዋላ ከዕልል እውን ስለ ዝረኣየኒ፣ ክኸውን ይኽእል ይፈተን ይምጻእ ዝዓይነቱ ከምኡ ርእይቶ ሂቦም ማለት እዩ። ብምሉኦም ኣርባዕተ እዮም ነይሮም ሽዑ እቶም ደረስቲ፣ ከምኡ ስጉምቲ ወሲዶም ተቐቢሎም። ድሓር ሽዑ ኣብቲ ምርጫ እሞ ሓንጣል ሽምካ ምስ በሉኒ፣ ዋላ ሰንቢደ፣ እንታይ ሓንጣል ደኣ ገለመለ ኢለ፣ እቲ ሽም ፈልጦ እየ። ሓንጣል ደኣ እንታይ እዩ ምስ በልክዎ፣ ሓንጣል ሲ እቲ ኣሽማትና፣ እቲ ናይ ቀደም ናይ ኣቦታት ኣሽማትና ገለመለ ሲ ክጠፍእ ስለ ዘይብሉ፣ እዛ ሽም እዚኣ ከዓኒ ከም ሓደ ክጠፍእ ዘይብሉ ነገር ወሲድና ሓንጣል ደሓር ክንብላ ኢና ኢሉኒ ሽዑ ጠዓመ። ኦኬ ኢለያ ማለት እዩ። እንዳ ሓንጣል እንዳ ገለመለ ዝበሃል ሰሚዐ ኣለኹ እየ። ኣጋጣሚ ከዓ ሽዑ ኣብቲ እንዳ መቃብር ናይ ሓንቲ ድራማ ክንሰርሕ፣ መቃብር ናይ መን ኣብዚ ሓዝሓዝ ምስ ከድና፣ ኣብኡ ነቶም ናይ ቀደም ዝሞቱ ተለንተታት፣ ሰርጌንትታት ተራእኹሲ፣ ሰለስተ ተለንተ ሓንጣል ረኺበ። ሰለስተ ኣርባዕተ በቃ ሲኒዮር ገለመለ ገለ ዝበሃሉ ሓንጣል። ኣታ እዛ ሓንጣል እዚኣ እዚ ጽቡቕቲ ሓንጣል እያ ማለት እዩ። ሽዑ እንዳ ኣይበልኩን። ካብቲ ካልእ ኣብ ሳጓታት ኣብቲ ናይ ተዋስኦ ዝተዋሃበኒ ከዓ እሳ ትሓይሽ። ካልእ እንታይ ተዋሂብካ ነይሩ ድዩ? ኣሎ ደሓን። ጽቡቕ፣ ሕራይ። ኣሎ ደሓን። ስለዚ ሽዑ እታ ሰሓቕ ብምንታይ ኣምጺኹማ? ሕጂ እታ ሰሓቕ፣ ቀዳመይቲ ምርኢት ሰንበት ክንስእል ከለና፣ ከምዚ እክብ ኢሉ ከም ሓደ ሰራሕተኛ ነቶም ትካል ዝተላለዮም ሕጋጋት ሒዙ ዝመጸ እያ ነይራ እታ ድርሰት። ኣብኣ ሽዕኡ እንታይ ይመረጽ? ናይ መምህር ጠዓመ ከምዚ ማጓ ኩሉ ግዜ ለማጽ ርእሰይ ኮይነ ክቐርብ ከምዚ ብዘይቲ ተወልወለት ዓይነት ገለ። እቲ ሓሳብ ነይሩ፣ ኣብኡ ከለኹ ጥራሕ ከምዚ ገይረዮ ከይደ። ኣብቲ ስራሕ ክንሰርሕ ከለና ግን እስኪ ናትካ ፍሉይ መለለዪ፣ ናትካስ በቃ ኩሉ ግዜ ትዝከረሉ ነገርስ ግበር ገለ ምስ በሉ፣ ኣነ ሽዑ እሞ ካብ ሰሓቕ ኢለ ሰለስተ ርእየዮም። ካልእ ዓይነት? እወ፣ ካልእ ዓይነት ሲ በብታይ ይበሃላ ርእየዮም። ሽዑ ንዓኣ መሪጾም። በቃ በዚኣ ኪድ ኢሎም። በዚኣ ኪድ ምስ በሉ፣ ኣጋጣሚ ከኣ እንድዒ እቲ ተውህቦ ናይ ተዋስኦ ገለመታት ምሳና ግድል እዩ ኮይኑ እምበር ኣይተጋገኹን፣ ዋላ ኣብቲ ዝቕጽል ሰብ ኣይተጋገኹን። ሽዑ ከኣ እቶም ተዋሳእቲ ከኣ ኣብ ገለገለ ስራሓት ንፋለጥ ኢና። ንፈልጦም እየ፣ ይፈልጡኒ እዮም። ግን ብጽቡቕ ንፋለጥ። እቲ ሰሓቕ ከምኡታት ዓይነት ገለ ግን ኣይበሉኻን፣ ምሻሎ ኣይፈልጥዎን እዮም። ሕጂ ዋላ ንዕኦም ይጋን ኮይንዎም። ምክንያቱ ሲ እንታይ ዓይነት ሰሓቕ እያ? እንታይ ገለ እያ? በቃ እታ ቀዳመይቲ ሲ ንዓኣ መሪጾም ሰንበት ምስ ተራእየት ሲ ሓደ ሰብ ደዊሉስ እንታይ ኢኻ ሂሂ ትብል ግደፋ በጃኻ ኢለካ ኢሉ። ግደፋ እንታይ ኮንካ ደኣ ከምኡ ኢልካ ኢለስ ሓንቲ ጓል ደዊላስ በቃ ጆን ፍጹም በቃ እንታይ ሰብ ከይጸልኦ ሲ ኣጥፋያ በሎ እንታይ ሂሂ ኢልካ ኸ ገለ ኢላ። ኣነ ግን ይርድኣኒ ነይሩ። ኣነ ጥራይ ዘይኮንኩ እቶም ደረስቲ ከዓ ማለትሲ ተረዲኦማ ነይሩ። ንስኻ ግን እንታይ መሪጽካያ? ትጥቀመላ ነርካ ቅድሚ ሕጂ ወላ ሃንደበት መጺኣትካ ጆን ሜራ? ተጠቒመሉ ይፈልጥን እየ። ናተይ መለለይ ግበር፣ ናትካ መለለይ። እሞ ሽዑ መጺኣትልካ? በቃ ከምዚ ተሪላ ሰድያ ክንዘራረብ ከለና ሲ ኣብታ ስእሊ ናታ ምስ በጽሑስ በቃ እስኪ ገለ ምስ በሉ እሞ ዋላ ሰሓቕ ሽዑ እታ ሰሓቕ ገለ መጺኣ ማለት እዩ። ደሓር ብኣ ተመሪጻ። ሽዑ እቲ ኣብቲ ገጽ ናይቶም ተዋሳእቲ ከዓ ርእየ ነይረ። ከምዚ ምሽ ኣለኹ ተገሪሞም ርእዩኒ ገለ፣ ምክንያቱ ከምኡ ባህሪ ኣይፈልጡልካን እዮም፣ ከምኡ ሰሓቃ ኣይፈልጡን እዮም። ከም ኣብ ኣገልግሎት ከለና ኣብቲ ቦጦሎኒ ብፍላይ ዓዲ ንፋስ ቅድሚ ንበዓል ወራራት ንበዓል ጾሮና ቅድሚ ምኻድና ዓው ኢለ ዝስሕቕ ነይረ። ኣብ ወዲ ጋንታና ሰመረ ሽሙ ገለ ዝብል ረጒድ ኣሎ ሕጂ ብዙ ከምኡ ዓይነት ሰሓቕ ነይሩ። ምስኡ ኣነ ኸዓ ሽዑ ንቕልድ ስለ ዝነበርና ቀዳማይ ዙርያ እዩ መስሓቓት እዮም ገለ ምስኦም ከዓ ኣብዚ ክስሕቁ ከለኹስ በቃ ናይ ሓደ 200 ሜትሮ ይስማዕ ነይረ። እቶም ሓንቲ ሓይሊ ስዕሙን ነይሮም። ጆን ሜራ ካልእ ሰሓቕ ማለት ካልእ ዓይነት ሰሓቕ። ሽዑ ጆን ሜራ ስሕቕ ኣሎ፣ ጆን ሜራ ስሕቕ ኣሎ ገለ መለ ይብሉ ነይሮም። እዚታት ተዘይኮይኑ እምበር ኣብ ካልእ ሰብ ብዙሕ ስሒቐ ኣይፈልጥን። ኣብ ገለ ኣጋጣሚ ኣሎ ዓው ኢለ እየ ዝስሕቕ። ሕጂ እሱታት እዩ። ሕራይ ጽቡቕ። እስከ ካብዛ ሰሓቕ ናብ ካልእ ክንሰግር። ሰሓቕ ጥራሕ ኣይኮነትን መለለይ ደላትካ ኣብ ዳንዝማ። ኣንቶይ ከጀሚርካለይ ነርካ፣ ከምዚ ጌርካ ጀሚረ። እስከ ዓይንኻ ፈልጣ እየ ጥዕይቲ እያ። ክልቲኤን ጥዑያት ኣዒንቲ እየን ዘለዋኻ ጆን ሜራ። እታ ናይ ሓንጣል ዓይኒ እዚኣ ከ ብኸመይ ኢኹም መሪጽኩማ? እዚኣ ከምዚ ባዕለይ ዘምጻኽዋ እያ። ማለትሲ ንሰብ እውን ከምታ ናይ ሰሓቕሲ ምርጫ ገለ ኣይተዋህበንን። ኣብቲ ተዋስኦ ግን ቀሪብና ኣብታ ካልኣይቲ እያ መስለና፣ ኣብታ ካልኣይቲ እያ። ሕውዝውዝ እዩ ዝብሎ ንሰብ፣ ከመይ ጌርካ ዘይነበረካ ዓይንኻ ከምኡ ተርኢ ኢልና ሓደ ሰብ፣ ዓቢ ሰብ እዩ። ኣይነበረትካን ቅድሚ ሕጂ፣ ዋ ኣይትርእን ዲኻ? ኖ ኖ፣ ርእየያ እምበር። ብጣዕሚ እያ ንሰብ እንታይ ይበሃል ትውስነሉ። ንዕኡ ይኮነስ ዋላ ንስድራይ እያ በቃ። ኣብ ስድራይ ብጣዕሚ እዮም ሻቕሎት ገይሮም በዚ ኣጣምታ እዚ። ሕጂ ኣነ ግን ሽዕኡ ኣብቲ እታ ዳቢስታይ ከምዚ ኢላ ምስ ከደት ኣብቲ ድራማ ክሰምዖ ከለኹ ንመስፍን ኢለ ሰሚዐዮ። ከምዚ ተገሪምካ ትሰምዖ ምሽ? ከምዚ ገይረ ተገሪሙ ምስ ሰማዕክዎ፣ ኤዲተር ተመስገን ኣዝዩ ንፉዕ እዩ። ሰኣላይ እዩ፣ ኤዲተር እዩ። ብነብሱ ከዓ ከምዚ ዋላ ድርሰት እዩ ዝፈልጥ። ፍኹስ ይብል ድርሰት፣ ርዝን ይብል፣ እዚ ተዝውስኾ ኣብ ኣቆራርፃ ገለ መለታት ንፉዕ እዩ ተመስገን፣ ኣዝዩ ንፉዕ እዩ። ንሱ ሽዕኡ እታ ዓይንኻ ክትፅብቕ ገለ መለ ኢልኒ። ማሲ ቀጻሊ ኣጋጣሚ ኢኻ ኣምፂእካ ንስኻ። ኣነ ብኣጋጣሚ እየ ከምዚ ምሻሉ ካብቲ ጠማምታስ ከምዚ ኢለ እየ ጠሚተዮ። ንሱ ግን እታ ዓይንኻሲ ክፅብቕ ገለ ኢልኒ፣ እቲ ጠማምታ ክፅብቕ ኢልኒ። ድሓር እታ ሰንበት ምስ ረኣናያ እቲ ፅባቐኣ ርእየዮ። ኦኬ፣ ክውሰኸላ ኣለዎ ማለት እዩ፣ ከም ስራሕ ክሕዛ ኣለኒ ማለት እዩ። ክሕዛ ምስ ወፀ ሽዕኡ ዋላ ንዕኦም ነቶም ኣባላትና ገለ ገሪምዎም ማለት እዩ። ምክንያቱ እዚኣ ክትፅቀጥ ከላ እዚኣ ይዕርያ እያ ትበርህ። ሕጂ ከምዚ ብፍላይ ንመስፍን ብተንኮል ገለ ክጠማመት ከለና እንታይ ይበሃል ትኸውን፣ ከምዚ ትጎልሕ። በቃ ሓፍተይ ደዊላ ካብ ጀርመን፣ ዋ ዓይንኻ ደኣ ጥዑይ ደይኮነን ኢላኒ። ሰቦ ንእሽተይ ሓፍተይ ኣለዋም ትበሃል። ዓይንኻ ጥዑይ ደይኮነን ኢላኒ። ዋ ጥዑይ እምበር እንታይ ኮንከ ደኣ ኢላስ፣ እሞ ጥዑይ ኣይኮ ማሲ እንድዒ ከይለምደካ ፈሪሐሲ ተሰኪፈ ኢላኒ። ሕጂ ስጋብ ክንዲ ምንታይ እዮም ዋላ ኣብቲ ስድራይ ገለ መለ ከምኡ ዋላ ፋዘር እዩ፣ ዋ ከመይ ጌርካ ኣንታ ጥምት ኢሉ። ሕጂ ድሓር ኦኬ፣ ኣብ ልቢ ሰብ ሓደ ነገር ፈጢራ ኣላ ማለት እዩ። ሽዑ ድሓር እንታይ ኣጓኒፉ፣ ዋ ሰለስተ ገለ መለ ምስ ከድኩስ እንታይ ከም ዝኾነስ ፉፍ ኣይትብልን ኣይትሓብጥን። እታ ዓይንኻ? እወ፣ ኣብቲ ሳልሳይ ሰንበት ድዩ ገለ መለስ ኣብዚ ጥረ ገይራ የዕርያ ሓቢጣ በቃ ፉፍ ኢላ። ብሰንኪ እቲ ከምኡ ትገብሮ ማለት እዩ። ብምንታይ እሞ ክትብሎ ኢኻ? ቅድሚ ሕጂ ኣዴኻ ለዋህ ስለ ዝኾነት ትጥመት ኣለኻ ትብለካ። ጠመተ በዚሕካ ትብለካ ኣዴኻ ስለ ዝኾነት። ሕጂ ግን ንዓይ ኣብኡ ከሎ ከምዚ ኢሉ ሕብጥ ኢሉ ኣብዚ ንእሽተይ ዕንፍሩር ኣሎ ሕጂ ንኣሽቱ። ኣብኡ ከላ ግን ከምዚ ኢላ ዕርያ ሕብጥ ኢላ፣ በቃ ብጣዕሚ ሰኪፋትኒ። እዚኣ ክሰኣለሉ ኣብ ዘይክእል ደረጃስ መፂሓ ማለት እዩ። ምስኡ ቃንዛ ገይራ። ዋ ባዕልኻ ባ ፋል ተምፅኦ ሰብ ገለ መለ ኢለ ሰንቢደ። ድሓር ሽዑ ከም ሜላ ነቲ ተዋስኦ ኩሉ ግዜ ክህሉ ስለ ዘለዎ ክድንጉይ ኣብ ስእልሲ ቀፃሊ መዓልቲ ካብ ሶኒ ስጋብ ቀዳም እዩ ትሬኒንግ። ሶ እዚኣ ገይረ ነታ ዓይነይ ነታ ታሕተወይቲ ፍርቂ መቒለያ በዚኣ ከም ዘይትረአ። ገሊኡ ሰብ ፖዝ ገይሩ ኖ ኖ እዚኣ ዓይኒ እያ ኣይኮነትን፣ እዚኣ ሲ ተቢላ እያ፣ እዚኣ ፀገም ኣለዋ እዛ ዓይኒ እዚ ስጋብ ምባል እዩ በፂሑ ሰብ። ፀገም ኣለዋ የብላን ገለ ከም ስርዓት እዩ ዝጋታ። ከምዚ ናትካ ዝፈልጠኒ ነዊሕ ዝፈልጠኒ ከዓ ዋ ከመይ ገይሩ ከምኡ ኾን ጥዑይ እንዲ ዓይኑ ኖ ኖ ብጣዕሚ እዩ ኮንፊውዝ ፈጢሩ። እስኪ ካብዞም ዓበይቲ ደረስትስ ብቕድመይ መፂኡ ሓደስ ከምዚ ኢሉ ርእዩኒ በቃ። እዋ ይሄ ደኣ ገለ ኢለዮስ፣ እዋ እስኪ ውፃዮ ኢልኒ ኣውፅኤዮ። እሞ ቁሩብ ከይትጋገ እንዲኻ ኢልኒ። ደጊመሉ ከምኣ ገለ እሞ ኣይትጋገ እንዲኻ፣ ዋላ ሓንቲ መዓልቲ ኣይትጋገን ኢኻ ኢልኒ። ኦይ ለሚድያ ሕጂ ናብ ካልእ ከማን ከይተደብ። ሕጂ ብኸምኡ እያ እታ ኣመፃፅኣ። ድሓር ኣብ ቅድሚ ሰብ ኩሉ ሰብ ስለዚ ክልተ ነገርስ ተቐቢሉ ኣባይ፣ በታ ናይ ዓይኒ በታ መን ኢኻ ትብሎ፣ በታ ሰሓቕካ። ሕጂ በቃ ነቲ ኦዲየንስ ሒዝካዮ ኣለኻ ማለት እዩ። ብራንድ ኮይና ከለዋ። ብኸምኡ እያ ድሓር። ሕጂ ድሓር ምስ ሓወየት ዓይኒ ፀበል ጌርና ገለ መለ ሓንሳእ ሕክምና ከይደ ቁሩብ ትብለልካ ገለ ቁሩብ ትዕበየ ሕበጥ ትዕበየ ክንሪኣ ኢሎምኒ እንዳ ዓይኒ። ኣጋጣሚ ማዘር ግን እታ ሓንቲ ማዘረይ ኣብርሃፅዮን ብዛዕባይ ስለ ትሓስብ ገለ መለ ፀበል ገለ መለ ጌራ ገለ ገለ ኣቡነ መንቄሮስ ዝበሃል ኣሎ ፃዕዳ ፀበል ከምዚ ንሕበጥ ከምዚ ይሙጥሙጦ ገለ ይመስለኒ። ንሱ ጌራ ምሸት ምሸት እናገበረት እቲ ሕበጥ እንዳረኣናዮ በቃ ጎዲሉ። ሕጂ ምስ ጎደለ እቲ ከምዚ ናይ ምፅቃጥ ዝነበረኒ ዕድል ጠፊኡ። ብሰንክታ እቲኣስ ባዕላ ትፅቀጥ ነይራ፣ በቃ ዋላ ከይሓዝኳስ ትፅቀጥ ነይራ። ሕጂ ድሓር ንሳ ምስ ሓወየት ምፅቃጣ ከዓ መፂኡ ሽግር። ሕጂ ልምድስ ኣይፀናሓንን ነይሩ፣ እቲ ሕበጥ እዩ ዝሕግዘኒ ነይሩ እምበር ኣይፀናሓኒ። ድሓር ክፀቕጣ ከለኹ ብውሽጠይ ንዓይ ጥራሕ ትፍለጠኒ ፈርፈር ፈርፈር ትብለኒ እያ፣ ፈርፈር ትብለኒ እያ። ሕጂ ዋላ? ሕጂ ፈርፈር ትብለኒ እያ። ከምዚ ክገብራ ከለኹ ፍርፍር ትብል እያ። ሕጂ ብዘረቂቕ በቲ ካሜራ ኣይትሪኦን ግን ትኸውን እምበር ኣብቲ መንገብገብ ዓይኒ እቶም ሸፋሽፍቲ ፍርፍር ይብሉ እዮም ከምዚ ክገብሮ ከለኹ። ሕጂ ግን በቃ ናተይ ገይረያ ስለ ዝኾንኩ ትፈርሕ ኢኻ፣ ኣብ ካልእ ድራማ ከምዚ ከይድገመካ። ከምዚ ኢለ ክጥምት ከለኹ እሳ ትረኣየኒ። እታ ናይ ሓንጣ ቅድሚ ሕጂ ከምኡ ትገብራ ነርካ ዲኻ? ብኸመይ መፂኣትልካ እዚኣ ጆን ሜራ? ኖ፣ ኖ፣ ሃንደበት በቃ ከምዛ ዝብለካ እያ በቃ። ምስ መስፍን ክትዛረብ ከለኻ ከምዚ መስፍን ብጣዕሚ እዩ ንፉዕ። ከፅንዕ መዓት እዩ ገለ መለ። ምስኡ ክሰርሕ ከለኹ ከዓ ማራ እየ ከምዚ ደስ ዝብለኒ። በቃ ስኢልና ተናቢብና ኢና። ኣብቲ ተዋስኦ እንድሕር ኣብቲ ትሬኒንግ ከለና ንጎ ንጎ ትሬኒንግ ከሎሲ ኣነ ንሱን በይንና ናተይ ናቱን ስለ ዝበዝሕ በይንና ኣብ ኒያላ ንራኸብ ኢና ምሸት ምሸት ወይ ኣብ ሳለስቲ ኩን ገለ ኩን። በቃ ስእሊ ክህልወና ከሎስ ድሮ ንራኸብ ኢና። ሕጂ ምስኡ ክትሰርሕ ከለኻ ከምዚ ብስምዒት እየ ዝሰርሖ። ሕጂ ከምዚ ኢለ እየ ዝጥምቶ። ዋ ሓቅኻ ምሽ ገለ መለ ክብሎ ከለኹ ሕጂ እዚ ኩሉ እየ ዝፅውጎ፣ እዚ ከምዚ ይብል ገለ መለ፣ ምክንያቱ ንዓይ ክጥዕመኒ ኢለ፣ ምክንያቱ ዕብይ ዝበልኩ እየ። ከምዚ እንተኢለ ንእሽተይ ክመስል እውን ይኽእል እየ። እቲ ርእሲ እዩ በሪሑ እምበር ፊዚካሊ ደሓን እዩ። ኣብቲ ግን ክውስኸሉ ስለ ዘለኒ ናብቲ ናቱ ደረጃ ክወርድ ኣለኒ፣ ናብቲ ዕቤት። ዕቤት ክኣቱ ተኮይነ ከምኡ ክኣቱ ኣለኒ። ኣብዚ እንዳ ፖሊስ ብርሃነ ዘካርያስ ተዋሳኣይ ዘዕለለኒ ሲ ኩሉ ግዜ ምስ መስፍን ስለ ትሰርሕ እቲ ሰብ እንታይ ይበሃል እዩ ዝመስሎ፣ ሓደ ደረጃ ናይ ዕድመ ዝበፃሕካ እዩ ዘለኹም እዩ ዝመስሎ። ምስ መስፍን ሲ ሓደ ዓብዩ ናይ 76 77 ተጋዳላይ እዩ። ካብቶም ናይ ሜዳ ፍሉጣት ኦርጋኒስታ እዩ። ዋላ ብዕድመስ ኣይንራኸብና። ኣነ ሕጂ 45 ኣትየ ኣለኹ። ሕጂ እንዶ ተኻቲዖም ኣብ እንዳ 16 ወይ 70ስ ነይሩ እዩ፣ ነይሩ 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 ብለካ እንደለኹ ባዕለይ እንድየ ከምዚ ርግፀኛታት። ድሓር ናብ ብርሃነ ዘካርያስ ከይዶም መስለኒ ባዕለይ ዕዲልኒ። እዋ እንዳ ክንደይ ነይሩ ገለ ኢሎም። እዋ ኣይነበረን፣ እዚ ኣገልግሎት እንዲ ቆልዓ እንዲ ገለ መለ ኢልዎም። ሕጂ ስጋብ ክንዱ እዩ እቲ ሕጂ ትጠማምታ ናብቲ ናቱ ደረጃ ክትወርድ ኣለካ ከም ኣርቲስት ከም ተዋሳኣይ ገለ መለ ክትለብሶ ስለ ዘለካ። ሕጂ ዕርየ ከም ዝምሰልኩ ይኣርግ እየ በቃ ከም ስርዓት። ብጣዕሚ እዩ እንታይ ይበሃል እቲ ዕቤተይ እቲ ከምኡ ኣጠማምታ። ናብ ሰበይተይ ከይዳ ሓንቲ ሰበይቲ ንእሽተይ እንዳ መፍትሕ ገለ መለ ኣላትኒ ዝፈታትነላ። ናብኡ ከይዳ መፍትሕ ከተዕሪ መፅያ ሰበይትስ፣ ንሳ ሰበይተይ ከዓ ንእሽተይ እያ። እዋ ኣንቲ እቶም ኣቦኺ ኣለዉ ዶ? እቶም ኣቦኺ ኣለዉ ዶ? እቶም ኣቦኺ ኣለዉ ዶ? መፍትሕ ከዕሪ ኢለ ይደልየ። ዋ መን ኣቦይ? እቶም ኣብዚ መፍትሕ ዘዕርዩ። እዋ ንሱ ደኣ እሞ በዓል ቤተይ እንድዩ። ዋይ ጓለይ ነዞም ዓብዪ ሰንቢዳ ብለካ ኣለኹ በቃ። ደዊላ ሳንታ ዓቢ ዲኻ ኢላት። ሓንቲ ሰበይቲ ከምዚ ኢለና ነገር እየ። ሕጂ ስጋብ ክንዱ ተደናግር ትኾንካ ጃስት ናብቲ እንታይ ይበሃል ክትኣቱ ኣለካ፣ ናብቲ ናይ መስፍን ዕድመ ክትኣቱ ኣለካ። ክትኣቱ ትኾንካ ከምዚ ኢልካ ክትኣቱ ይትኽእልን ኢኻ። ክትብል ኣለካ፣ ክትዋሳእ ኣለካ፣ ዕሪኻ ክትጭምትል ኣለካ፣ እዚ ገፅካ ክትኣስሮ ኣለካ። ሕጂ ብከምኡ ዝመፀ ሽዑ ተሜ ምስ ረኣያ ተመስገን እዮብ እቲ ኤዲተር ምስ ረኣያ፣ እቲ ሰኣላይ ባዕሉ እዩ፣ ኤዲተር ካ ባዕሉ እዩ። ኣብቲ ኤዲት ክገብር ከሎ ምስ ረኣያ እምባ እታ ዓይንኻሲ ክትፅብቕ ገለ ኢልኒ። እምበር ንዓይ ፅቡቕ ኢልዋ በቲ ናይ ስነ ጥበብ ገለ መለ። ኣብ ስድራይ ግን ሻቕሎት ፈጢራ። ምክንያቱ እወ ከምዚ ኢልካ ምሉእ መዓልቲ ከምዚ ክትብል ይብሉ በቃ። ምስ ስርዓት እየን ዝስንብዳ ዋላ ክልቲኤን ኣዴታተይ ይብላ። ዋይ እቲ ዓይንኻስ ከምኡ ካበይ እዩ መፂኡ ገለ ብላኒ። ዋላ ንፋዘረይ ከምኡ ኢሎሞ። ኢሚግሬሽን ይሰርሕ ወይ ስራሕ ኣብቲ ዋርድያ። ሕጂ እቶም ገለ ኣባላት ኣንታ እቲ ወድኻ ደኣ ዓይኑ ጥዑይ ዘይኮነን እዩ። ጥዑይ እምበር ኖ ኖ ዓይኑ ጥዑይ ኣይኮነን። ነቦኻ ከምኡ ብልዎ። ኣቦኻሲ ባዕሉ ይፈልጠካ እዩ። ምስኡ እየ ካብ ማይ ተመናይ ኩሉ ግዜ ኣለኹ ምስኡ፣ ካብኡ ኣይፍለን እየ፣ ካብ እቶም ስድራይስ ኣይፍለን እየ። ሕጂ ስጋብ ክንዱ ኣደናጊሩ ማለት። ኣደናጊራ። ሕጂ ክልቲኤን ሲ ከም ክትብሎ ዘለኻ ሰሙናዊ ትሬን ትገብር ኢኻ፣ ሰሙናዊ እቲ መደብ። እዚኤን ከዓ ዘይነበራኻ ባህሪ እየን እዚኤን። ናትካ ከም ጆን ሜራስ ኣብ ዕለታዊ ንጥፈታትካ ዘይነበራ ባህሪ፣ ሕጂ ግን ቀጻሊ ኮና ኣለዋ። እዛ ዓይንኻ ምጭምታልን እዛ ሰሓቕን ይስበላኻ ዶ?